በሰማያት
لخوم زخوم قاعد قال خان وبنا كل نسوي خار مسمارني نمزلو كلهم مؤمنات من علونا من قد معرة سرقلنا كل ما سر تحتيات حقورة زلنا وقويتا فريتنا بدفرات كيفلتنا بسحدات بتنكر كون بخفات لبي بقبل خون بالمزرة ويكاني في الترب مساعد تبدلنا كان يسير دخان تفلت خامو دوام الكرس وقويتا كل فتراتنا يحلل المسر يتعاملنا بعرخنا كرسنا نساق برنا نزو خون فتح يوم نفس قبر واماته كذكر من دليقونات نلمنا لونا إجزاوير دليت مناتون كفسن تقاعد كهوا من سرادات دليقونات الوقت وصحبت المزمران نلمنا لونا إجزاوير رمانان كسمر زعل سقام فس كل سام لبيان كحتر زامن كخبر من دولات العزيم لن نلمنا لونا إجزاوير أخلي لنقل معخوبا من إجزاوير ولدنا والن كخونو زامن دمان كخبر من تدناقل نلمنا لونا إجزاوير عزو تعبستان كهوا من تعبسات سرات نلمنا لونا من زنا خوينم كحلو إجزاوير فسو هايمانت كهوا من تزباويان ممنا نلمنا لونا إجزاوير سمع عد الحاجات مستسراينا كالا يلدد من تنقل كهوا ما حدا قدس الله فيك حدمو من تحدث آمن نلمنا لونا إجزاوير أمور بزح سلام كهوا من تفكر عمله مرحا قرنا نلمنا لونا إجزاوير فرات طواب كهوا من تمقام تسوى سلطان نلمنا لونا إجزاوير نفس وكف استعمال زحشون دليتون أغديم وحسولن كحليلون من تخل عالم نلمنا لونا إجزاوير بمقدم عنكم ورحوم نعم حلوري خاب سلامكم ورسوم من تبحر بيبسن زنو كل صلاة نلمنا لونا إجزاوير من تنع لنا علوت السايم كهوا من تطميعتن سمعات نلمنا لونا إجزاوير فصي وخراقوم من تحزنان كهيات نلمنا لونا إجزاوير كما صرتم كفتحهم من تأسرات نلمنا لونا إجزاوير لنا وحقرم كمرسم من تمرحات نلمنا لونا إجزاوير تعقستن قنع تمرتن كهبوم فتسوا وغازامهم كخفلهم من تستسر بسرات نلمنا لونا إجزاوير ووطف كفوسم إحرتون سقون كل خلون من تحومات دويات نلمنا لونا إجزاوير نعرف تبتاكهم من تتنقى قدس بتكريسيان زموت الصلاة نلمنا لونا إجزاوير بدلهم كحسبي كقطعون ومحرة توريس فصم عرفت خبهم من تزود الأبطات حواتنا نحطنا نلمنا لونا إجزاوير زناب عبد اليوم صفرا كزنب من تزنام نلمنا لونا إجزاوير نافلاك صحوة وصنحق من كبل من تمايات أفلاقات نلمنا لونا إجزاوير مدر الزران زعزال الفراخيبا من تفر مدر نخلا بصلوات من فالسلام كوبرنا نلمنا لونا بعد من فس قدس مكسر لبنا بزقون عبي بزموين كالمكاح مسرت نبي الغاريات كلنا صلاتنا سميع قلبا نجزاوير أمرحنا لهم قلنا تنسر
ሕጂግና ክርስቶስ ካብ ሙታት ተንሥአ በዚ ከዓ ናይቶም ዝሞቱ በኩሪ ትንሣኤ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግና ኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚኣብሔር ኣብ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣእጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጽሓፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዝዩሉ እዩ ንኩሉ ኣግዝዩሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣብ ከም ዘይምልከት ጉድ እዩ። ኩሉ ምስ ተገዝኣሉ ግና ኣምላኽ ኩሉን ኣብ ኩሉን እንትኸውን ወልዲ ንገዛእ ርእሱ ነቲ ኩሉ ዘግዝኣሉ እግዚኣብሔር ኣብ ክግዛእ እዩ። እንተዘይኮይኑስ እቶም ኣብ ክንዲ ምዉታት ዝጥመቑ ደኣ እንታይ እዩ ረብሕኦም? ብስሩ ምዉታት ዘይትንስኡ እንተኾይኖምሲ ስለምንታይ ደኣ ኣብ ክንድኦም ዝጥመቑ? ስለምንታይ ከ ንሕና ኩሉ ግዜ ኣብ ድንገት ንነብር ኣለና? ኣሕዋተይ ኣነ ጸጽባሕ ሞት ዘጓንፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘሎኒ ትሕቲ ከም ዝኾነ ኣረጋግጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተኾይኑ ደኣ እቲ እንታይ ይረባሓይ? ምዉታት ዘይትንሱ እንተኾይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ እንስተ ዝብልዎ ዶ ኣይኮነን? ኣይትታለሉ። ሕማቕ ዕርክነት ንጽቡቕ ልማድ የበላሸው እዩ። ቅንዕና ንምግባር ተበራበሩ፣ ሓጢኣት እውን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዉ። እዚ ነዚ ምንቲ ክትሓፍሩ ኢለየ ዝብሎ ዘለኹ። ገለ ሰብ ግና ምዉታት ከመይ ኢሎም እዮም ዝትንስኡ ብኸመይ ዝበለ ሰብነት እዮም ዝመፁ ዝብሉ ይህሉ ይኾኑ። ኣተዓሻቕ እቲ ንስኻ ትዘርኦ ከይመቶ ህይወት ኣይረክብን እዩ። እቲ እትዘርኦ ድማ ናይ ስርናይ ወይ ናይ ካልእ ዓይነት ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርእውን ሰብሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳውን በይኑ ዳይ እምበር ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከዓ ኣሎ። ግና ኸ ክብሪ እቲ ሰማያዊ በይኑ ክብሪ እቲ ምድራዊ በይኑ እዩ። ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ በይኑ እዩ። ብክብርስ ኮኸብ እውን ካብ ኮኸብ ይበልፅ እዩ። ንኣብ ፍቕሪ ናይ ወልድ በረኸት ናይ መንፈስ ቅዱስ ኢየሱስ ክርስቶስ ሐዋርያ ካብ ዝኾነ ጴጥሮስ ናብቶም ኣብ ጶንጦስን ኣብ ገላትያን ኣብ ቀጶዶቅያን ኣብ እስያን ኣብ ቢታንያን ተሰዲድኩም ፋሕ ኢልኩም ዘለኹም ኢየሱስ ክርስቶስ እዙዛት ክትኮኑ ብምንጻብ ዶሙ ከዓ ምእንቲ ክትነጽሁ በቲ
ቀዳሲ ዝኾነ ስራሕ መንፈስ ቅዱስ እግዚአብሔር አቦ ዝሓረየኩም ጸጋን ሰላምን አባኻትኩም ይብዛሕ። ናይ ጎይታና ኢየሱስ ክርስቶስ አምላኽን አቦን ይባረኽ። ኢየሱስ ክርስቶስ ካብ ሞት ትንሣኤው ንዝተረኽበ ህያው ተስፋ በዝሒ ምሕረቱ ከም ብሓድሽ ወለደና። ነቲ ዘይበርስን ዘይበላሾን ዘይጽምሉን ኣብ ሰማያት ኣንቢሩልና ዘሎ ርስቲ ከም እንወርስ ገበረና። ህያው ተስፋ ንስኻትኩም ስለ ዝኣመንኩም እቲ ኣብ መወዳእታ ዘመን ክገሃዝ ዘሎ ድሕነት ክሳዕ ዝመጽእ ሓይሊ ኣምላኽ ክሕልወኩም እዩ። ሽዑ እኳ ሕጂ ንቑሩብ ግዜ ብብዙሕ ዝዓይነቱ ፈተና ክትሓልፉ ግድን እንተኾነ በዚ ክትሕጐሱ ኢኹም። እዚ ኸዓ እታ እምነትኩም ሓቂ ከም ዝኾነት ከረድእ እዩ። ወርቂ ሽሕ እኳ ብሓዊ እንተተቖልዐ በራሳ እዩ። እምነትኩም ግና ምስ ተፈተነት ኣዝዩ ዝበለጸ ዋጋ ኣለዋ። ከመይ ኢየሱስ ክርስቶስ ክግለጽ ከሎ ምስጋናን ስብሓትን ክብርን ከተምጻልኩም እያ። ከይረኣኹምዎ ተፍቅርዎ ሕጂ እውን ከይረኣኹምዎ ብኡ ተኣምኑ ኣለኹም። ነቲ ናይ እምነትኩም መደምደምታ ዝኾነ ድሕነት ነፍስኩም ምስ ተቐበልኩም ከዓ ብኽንገር ዘይከኣል ክቡር ሓጐስ ትሕጐሱ ኣለኹ። እቶም ብዛዕባ እቲ ንኣኻትኩም ዝተመደበ ጸጋ ዝተነበዩ ነቢያት ብዛዕባ እዚ ምልሓን እዚ ብዓብዪ ጥንቃቐ መርመሩ። እቲ ኣባቶም ሓዲሩ ብዛዕባ ስቓይ ክርስቶስን ብዛዕባ እቲ ዝስዕብ ክብሩን ዝንበ ዝነበረ መንፈስ ክርስቶስ ብዛዕባ ኣየናይ ሰብን ኣየናይ ግዜን የመልክት ከም ዝነበረ ይምርምሩ ነበሩ። ኣምላክ ከዓ እቲ ኣገልግሎቶም ንኣኹም እምበር ንገዛእ ርእሶም ከም ዘይኮነ ገለጸሎም። እዚ ነገር እዚ በቶም ካብ ሰማይ ዝተላከ መንፈስ ቅዱስ ገይሮም ወንጌል ዝሰበኽልኩም ልኡኻት ሕጂ ተነጊርኩም ኣሎ። ነዚ ነገር እዚ መልእኽቲ እውን ክሪእዎ ይብህጉ እዮም። ስለዚ ሓቆቓ ልብኹም ተዓጠቑ፣ ከምኡውን ተጠንቀቑ። ተስፋኹም ከዓ ብምሉእ ኣብቲ ኢየሱስ ክርስቶስ ምስ ተገልጸ እትረኽብዎ ጸጋ ይኹን። ኦ ኣሃዊ ታፍቅሮላ ዳዊቱን ብዛዕባ እዚ ከምዚ ይብል ንእግዚአብሔር ኩሉ ሰዓብ ከመይ ርእዮ ንሱ ብየማኑ ስለ ዘሎ ኸኣኒ ኣይክናወፅን እየ ልበይ ተሐጐሰ ልሳነይ ከዓ ንእልል በለት ስጋ ብተስፋ ክትነብር እያ ምክንያቱም ነፍሰይ ኣብ ሲኦል ኣይተሓድጋን ኢኻ ንቅዱሳንካ ድማ ናብ መቃብር ክብስብስ
ኣይትገድፎን ኢኻ ንስኻው መንገዲ ህይወት ኣፍለጥካኒ ምሳይ ብምህላውካ ድማ ሓጎስ ከተጽግበኒ ኢኻ ኣቱም ኣሕዋትና እቲ ርእሲ ኣቦታትኩም ዝኾነ ዳዊት ከም ዝሞተን ከም ዝተቐብረን መቃብሩኻ ክሳዕ ሎሚ ኣብ ማእኸልና ከም ዘሎ ኣረጋጊፀ ይነግረኩም ኣለኹ እምበኣር ግን ንሱ ነቢይ ስለ ዝኾነ ኣምላኽ ሓደ ካብ ፍረ ከእርሱ ኣብ ዝፋኑ ክቕመጥን ብማሕላ ከም ዝመሓሎ ይፈልጥ ነበረ ነፍሱ ኣብ ሲኦል ከም ዘይተርፍ ስግኡ ከዓ ምብስባስ ከም ዘይርኢ ኣቐዲሙ ፈሊጡ ከዓ ብዛዕባ ትንሣኤ ክርስቶስ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ እዩ ንሕና ኩላትና ከዓ ከምዚ ነገር እዚ ምምስካር መሰኻኽር ኢና ሕጂ ድማኒ ኣብ የማነ ኣምላኽ ብክብሪ ምስ ተቐመጠ ብተስፋ መንፈስ ቅዱስ ካኒ ካብ ኣቦ ምስ ተቐበለ ነዚ ንስኻ ንተስፋ መንፈስ ቅዱስ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታይ ንጎይታይን ጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማናይ ተቐመጥ በሎ ይብል እምበር ንሱሲ ናብ የማናይ ኣይዓረገን እሞ ብርእሲ ኣምላኽ እዚ ንስኻትኩም ዝሰቐልኩሞ ኢየሱስ ንእኡ ጎይታ መሲሕን ከም ዝገብር ብዛዕባ ቤተ እስራኤል ብርግጽ ትፈልጥ
وقال يسبع أنت وزفنا وقول أقرأ كبسان ولا كان يقول أمر يتكن صار وصف الله تعالى كما اسمه ويمهر من جل من سكوا ويفوز كل يوم كل ما زوج سبل اسمك ويزوج من سرقه وأذن العالم ويزين فينا وأملاكنا فمن أجل برهانك وذكرك وأبراهيم تعالى وإن أنا ورسينا بالوانا نسمع بطلع قالوا جل كبلس أبدا رسول الله الله نقول لكم سواءنا إخراج علينا في سنة لأن أهل سالة سوا السامي جل وسريع وسنة نسمك ونقول بالوانا لمن السماء رون كافرات بلا مالك وضرب الواحد وضرب عليك وضرب من يصدق الطراق بسبب
ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቓብር ኣተወ። እቲ መጋኒዝምን ተነጊሩ ረኣየ። እቲ ኣብ ርእሱ ዝነበረ መዓረቢያን ከዓ ንበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን። ሽዑ እቲ ቅድም ናብቲ መቓብር ዝመጸ ካልእ ወደ መዝሙር ኣተወ። ርእሱ ድማ ኣድነነ። ምክንያቱ ነቲ ካብ ምውታት ክትንስእ ይግባእ እዩ ዝብል ጽሑፍ ኣየስተውዓልዎን ነበሩ። ሽዑ እቶም ደቀ መዛሙርቱ ናብ ቤቶም ተመልሱ። ሰማይ ምድሪ
ይትረከባ ሰማያት ወእንቅድመ ያሰሪ ገጸ የብስ ወእንቅድመ ይኩሉ ሀመልመላት አሎ እግዚአብሔር በመንግስቱ ፀሐይ ቅድመ ፀሐይ ወወርኅ ወከዋክብት ምዕጠዳት ዘብርሃናት አሎ እግዚአብሔር በመንግስቱ ቅድመ እንስሳት ዘይታወስ ወእንቅድመ አዕዋፍ ዘይሰርቅ ወእንቅድመ አራዊት ዘባሕር አሎ እግዚአብሔር በመንግስቱ እንቅድመ ይፍጥሮ ለአዳም በዘዚአሁ አርአያ ወአምሳል ወእንቅድመ ይፍጥር ትእዛዝ አሎ እግዚአብሔር በመንግስቱ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኑ ለዓለመ ዓለም አሜን። በእንተ ብዙኅ ወቅዱስ ርእሰ ሊቃነ ጳጳሳት አባ ባስልዮስ ወብፁዕ ጳጳስነ አባ ጳውሎስ ዘያኩቱከ በጸሎቶሙ ወስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳን ወሰማዕት እለ ዕረፉ በርትዕት ሃይማኖት ማረው እግዚኦ ደሳለሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ይስማ ሰማይ ወታስም ምድር መሰረታተ ወይደነምስ መሰረታተ እለ ትነብሩ ተንሥእ
Yeah.
ቤተ ክርስቲያን የካህን ሳይነ ተዛት ናጋን ከተዋን ናውባና ይጉድዮ በተነ መንግስተ ሰማያት አኻፍ ወካየ አምዝ ተአዘርበ አብ ሰማይ ተአዝረኸውን እዩ አምዝ በታሐዮ አብ ሰማይ ተበታኸውን እዩ ዝበልካይ ንስራ ቃሰቡትን አንስትን ባልካ ሁሎም በመስሞ በቃል መንፈስ ቅዱስን ተበልና ሳንዶስ አንጎኖ ሐሰን በደለኛ ብዙሆን ጉባኤ በቃል ባሪያ ሀውል ብህተት ብዘይብጠትን እንተበደሉ ወጌታ እዞም አገልገልካ አገልገልጥራ አቦታትን ንሓተይ ንሓተይ አጽኒዕኻ ሓልዋ ምን ተማሕፀና መንከሙ ሓሸተና በደለኛ ንዝኾንኩና ዓይነት ዕባርያ ካብሓኒ በአብ ስሉስ ቅዱስ አብ ወልድ መንፈስ ቅዱስ ተወልድና ጻድቅ ንኾኑ ሓዘን በደለኛ ብዙኾን ጉባኤ በቃርያ እውን ተወድዖና ጻድቆ መሓሪ በዓል ብዙሕ ምሕረት መቅፈርተ ዝኾንካ እግዚአብሔር አምላኽና ናይ ዓለም ሓጢአት ተርሕቕ ናይ ሰብኡትን ኣንስትን ባረካ ንስራኦም ተቐበልና ዘለዓለም ሕይወት ብርሃንካ ባህሎም በጎይታ ኩሉ ሓጢአቶም ሕደገሎ ንስኻለዋ መንፈስ ሰብ ኣምሮ እግዚአብሔር አምላኽና በዓል ብዙሕ ምሕረት መዓትካ ዘርሓካ ምሕረትካ ዝበዝሐ ጻድቕ ንዓይን ተቕሬኻ ሓጢአት ይስረይልን ኩሎም ሰብኡትን ኣንስትን ባረካ ካብ በደልን ካብ መርገምና ድሕኖም በጎይታ ብዛረቦም ንሰርሖን ብንሓስቦም ኩሉ ንዓኻ እንተበደልናካ ሕደገልና ረየልና ኣናሕዚአና ይቕረ በለልና እግዚአብሔር አምላኽና ንስኻለዋ መንፈስ ሰብ ኣምሮ በጎይታ ተባሕና ናጻጽቕ ሰላም ግበረና ኩሉ ህዝብካ ብታሕዮም ሓጢአተኛ ንዝኾንኩ ንዓይን ኣገልጋሊኻ ብታሓኒ ወጎይታ እንድንዘሪ ሰባጳሳት አባ ባስልዮስ ዘክሮ ንብፁዕ አባትና አባ ጳውሎስ ዘክሮ አምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላም ንሓልወልና ወጎይታ መፍቀሪ እግዚአብሔር መርሓ ሃገርና ሓልዎ ሃገር ጸሮ ጸላይቱን ትባዕዳል ወጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ወዲያቆናትን አናጉንስቲትን አንበብትን መዘምራንን ደናግልን መነኮሳትን ረድአን ተዋርን ዘይብለን ዘኽታማ ሰቡትን አንስትን አረጋዊትን ህፃናትን ኣብዛ ቅድስት ቤተ ክርስቲያን ካብ ኮይኖም ዘለዉ ህዝባ ኩሎም ዘክብር እምነተ ክርስቶስ ኣፅናዕዮም ወጎይታ ነፍሳተ አግቦርቲሁ አቡነ አስራተ ማርያም አቡነ ወልደ መድህን አርአያ ሥላሴ ወልደ ማርያም ዘክሮም ነፍሶም አብርሃም ያዕቆብን አንብር ንዓናም ካብ ኩሉ በደልን መርገምን ካብ ክሕደትን ካብ ሓሴኻም ሓልን ሙጋዝን ኣድሕነና ብክሕደትን ብርክስነትን ካብ ምስንባር ካሕድያን ለውን ሃይማኖት ካብ ምስንባር ኣድሕነና ወጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሳዕ ካብ ተበታሕና ኩሉ ግብረ ሰይጣን ካልእቲ እሳዕ ዘለዓለም ፈፂምና ክንርሕቕ ግበረና ወጎይታ ብኻልካ እንድለካን ኩሉ ሳዕ ክንፍፅም ሃበና ስምናወይ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መጽሓፍ ሕይወት ፀሓፈልና ወጎይታና ኢየሱስ ክርስቶስ ምስሉ መንፈስ ቅዱስን ምስጋናን ስልጣንን ኩሉ ዘለካ ሎም ኩሉ ሳዕን ዘለዓለመ ዓለም እዝልን ወለድን ዝም ብኣላወት ናይ ግዚያት ንኣሳለፍነ እማርያ ብራቸ በኣብ ወደብነ ስጋ በኣረገፍነ ደም በኣፈሰስነ እግዚኦ እግዚኦ ብኣይነ ምሕረትከ መንጽረት That's good.
نعمم بهيمانته نغني كما وتو برهان نسبة مدعانيت مسوار اليات وممهر زي يتقوم لنا زي أسي توكافي مسنعة كسرنا وتو نلاوي هوت أنكز فنو أنكز فنوتا يوات فوس سيساي فوس سيساي مستي مكونن عمن همامو لزي يحمم زتولد بسكا زي يتولد مويتوه إياه والقعاد تجمر زي يتجمر هادياتنا نسى انزعلوها كاد مويتوه أيوة بسمعت مع بقى أيها ما تسقاه بسونا ودموع كبرى منفس أيوة وقدس هذا منفس وعبنا وما يمنتي زيانا سيعبر وسألوا بهم للي يفرهوا اسم مسلهم لزلفوه اللوز رسينا نشيرانا كله فنوت السيطان هاردا بنفسات سوتو كلنا نتوكل زنت أملاكا قوينوهم كلمة عالم سلعاب لي والعالم مع سرعاتيات نسيت حقوه فعيلة أبوه أربيه يتكير بي أمرو كيغاي لموتك النية فكيلو يفقوز تسمد السبب تقامر بمعسر الجلتها بيقول كلوه هاي اللي بسميات مع دار ولا اللي يتقاوما هاي بي أمرو صورهمو سجا نفسه زي ماسن وزي ماسن لسجا موادي رسيو زي ماسن سبارة سجا زي موادي أدم أرايا زي ماسن زوجتو بارا زي ماسن تنسته وتزازات تصيب وانكر ما تقوى زوجتو تواعي زي من جسم هي وتميرنا وبوجتو وانكر بماسر سيطان تبكى كمان الموت يقدر نتكفل بنامرول بنان نسل ليا أمرو البنان ننسى وتوهي كوينو سبع والتيابير أملاك ستولد مع الدم وادي فأمثالو تسويتو نسعى زجلامي تولدو تنسى بالسين زوجوتو أملاك سبعمان سنبيات أكلمت أوكوبها واريات تسبتة وملاك أبقت ما بكلو تسبها تسجل بنتيانو ومسكلو بنا يوزنا سننا بيزانا زوجوتو بستيرو بو بساعة زيت ودا زوجو كله ناس متوسط يعرف متعبير يجيب كهان تتصور وترسا يدي سمعت فكر متعبير يتأسسل وبالله كان عبد صدان الشير يتكات يبقى زمتكات وأقونا يزيسك السودا مستير كنا لمن منان أقوى كم يتراعي الله كم يتحلي وتسنتو مسكر وبدو نتمكى كما نسبوه وبطول يتمكوه من منافتهم كل ذات نجرنا يستري زي يكون بأمان ألهانوا نفسهم لازم تقول الذي تسألوه هي تقول يسألكم أزموا أزمكم اللي يرعايا أبروا عندكم إلا بجهاد كما تأمروا فقالوا لإيسوس كريستوس وكلوا مستيرا من عنيتكم وبيسي وأنس كبشات إلا لكم وستأتمكوا بكتيابيات لازم زنت مستولة سب كريستوس أملنا لها أبو أقربنا متيو أمرنا عما ووريلو استسيول ووهدو نفسه عما ووريلو استسيول زوهدو نفس موتان سيوبا لهيوات ريو موت زي ورر بسكا جيجيو بأمسانه ووتو وكما يعلمن وهيدا ريا بلاليهو سنة ملكوتو تسرع بقال بأبي زير منو ويتو سنتوم ستانية سبعة لبيسو هيدا مؤني منو سنتو زم ستانية توهو سكا لهاب يمسد أني منو سنتو زم درساب ويتو تشاسم يعوي ويتو منو ويتو سنتو زم سنات ولده ويتو سأي مسن
አምላከ ቅዱስ መለከ ኩሉ ወኩሉ ብከ ዛሎ ለከ አልቦ ካለ ዘይኮነ ዘዚህ አገር ባቲ ከዛሎ ከዓለም ዓለም ያን ርቀን ላው ወኩሉ ነፍሳት ምስጢር እንደነጸለለ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤተ እግዚአብሔር ከመይ ቀኒኩም ከመይ መጺኩም ከመይ ሀዲርኩም አሜን። ልዑልን ሕያውን ዝኾነ እግዚአብሔር አምላኽና በአና ብትሕታት ደቁ በአና ኃጢአተኛታት ደቁ ይኽበር ይመስገን። ነዊሕ ሒዞኩም ኢና ዝሓለፈ ሰንበት ናይ ገዳም ፃዕዳ እምባ ስላሴ ምሩፃ ፕሮግራም ስለ ዝነበረ ብዝተኸኣለና ከዓ ንሕና ኩላህና ነቶም ኣቦታትና ናይ ማይ ሽግር ስለ ዘለዎም ዝሓለፈ ሰንበት ፕሮግራም ጀሚርና ነርና። ሕጂ እውን ኣብዚ ዝዞሩ ኣለዉ ወረቐት ሒዞም ንሕና ነቲ በረኸት ክንካፈሎ እንደሊና ኣብቲ በረኸት ወዲእና ክንገብር ንኽእል ኢና በዚ ብገንዘብ ዓመፃ እውን ኣብ ሰማያት ዕሩኽ መላእኽቲ ክንገብር ንኽእል ኢና እትብሉ ኩላህና ማለት እዩ ቤተክርስትያን ናይ ኩላትና ኣቦታትና ናይ ኩላትና ሓላፍነት ስለ ዝኾነ ብዝተኸኣለና ይዞሩ ኣለዉ ኩላትና ዓቕምና ክንገብር እግዚኣብሔር ይሓግዘና። እሺ እዞሩ ኣለዉ መፅኹም እዮም ወይ ድማ ክህብ ዝደሊ እዞሩ ኣለዉ 2-3 ሰባት በስመ አብ ወወልድ ወመንፈስ ቅዱስ አሐዱ አምላክ ወራሰኔ ቡሩክ መዓልቱ 15 ሰዓት ወእምዝ ሀትት ወአማሜት ለሰኔ በዛቲ ዕለት ኮነ ቅዳሴ ቤተ ክርስቲያን ዘቅዱስ ለውንቲዮስ ዘእምሀገረ ሶርያ ወተአምራት ዘአስተርአዩ ሊሆኑ እስመ ቅዱስ ለውንቲዮስ ወኮነ ሰማዕተ በሀገረ ተራቅሎስ አመ ወአሚር ወሐምሌ ወመጽአ ንእሲት ክርስቲያናዊት ለእሲታ አሐዱ መኮንን መኳንንት አብያን ወእምድረ ወሀበ ነዋየ ብፅሓ ለሃዳን ነሣ ሥጋሁ ለቅዱስ ለውንቲዮስ ወከልእተ በልብሰ ወርቅ ዘኮነ ሰንታ ወእምዝ አንበረተ ውስተ ሳጥን ወውስተ ቤታ ወሰቀለት እምኀበ ዘማኅቶት ቅድሜሁ ወአስአለ ስለው ኮነ ውእቱ መዋዕል ተድማ ንጉሥ ዲዮቅልጥያኖስ ኃይለ ምታ መስፍን ወዘቦሙ ውስተ ቤተ ሞቅህ በሀገረ አንጾኪያ ወሶበኢ ገነዘ ብእሲ ሥጋሁ ለቅዱስ ለውንቲዮስ ወገብረ ለአሌሁ ኩሎ ሰናይ ወአክበረቶ በልብሰ ወርቅ በእንተ ዝንቱ ፈቀደ በእንተ ዝንቱ ፈቂዶ ከመ ትጸገው እሴተ ሰናይ ሰናይ ላቲስ መውት አድኃኖ ለምታን ቤተ ሞቅህ ሃለዎ ካዕበ ይግበል ምስሊሃ ሰናይ በዓለም ወዘይመጽእ ዘይመጽእ ወይተነብል በእንቲአሃ ቅድመ ክርስቶስ ሎቱ ስብሐት ወበይት ሌሊት ቅዱስ ለውንቲዮስ አሰራይ ለምታን መስፍን በአምሳለ ፈሪሳዊ ፈሪሳዊ ወብርሃኑ ይበርህ ወዘይለብስ ዘየአምሮ መስፍን ዘውቱ ልብሰ ዚአሁ ዘሃሎ በሀበ ንጽሕት ውስተ ቤቱ ወይቤሎ ቅዱስ ለውንቲዮስ ፈሪሳዊ ለውእቱ መስፍን ኢትሕዝን ወይትተክዝ መትድህን ጀሰመ ወትበልዕ ምስለ ንጉሥ ውስተ ማዕዱ ወተሐውር ውስተ ቤትከ በሰላም ወደንገጸ ውእቱ መኮንን በእንተ ውስተ መንገላት ዘከመ ርእዮ ለውእቱ ፈሪሳዊ ወበእንተ ብርሃን ተሰረቀ ላዕሌሁ ወበእንተ በውእቱ ሀቢሩ ውስተ ቤተ ሞቅህ እንዘ እቱም ውእቱ ወበእንተ ውእቱ ልብሰ ወርቅ ዘዚአሁ ዘሃደጎ ውስተ ቤቱ ወእምዝ ተሐባ እምኔሁ ወወርሐ በንጉሥ ለይእቲ ሌሊት ወገሠጾ በእግሩ ወረገጾ በእግሩ ለንጉሥ ካዕበ ወስልሰ ውስተ ምስካቡ
ለቅዱስ ለውንቴዎስ ፈርሃውን የሚዘብከ ወይቤለ ቅዱስ ለንጉሥ ለመቆነ ጊዜ ጽባ አውጾ ለመስፍን ገሌም ቤተሞት ዋግሮ ዋሂድኮ ይሁር ስቤቱ ከመይት ሙት ሞተ እኩየ ወይትፋ ዋውሶ ንጉሥ እንዘይርድ እምኔኦ እግዚእ ገብር ኩሎ ዘአዘዝከኒ ወጸሪሆ ፈነወ ንጉሥ ዋውጾ ለመስፍን ቤተሞት ወአክበሮ ክብረ አብየ ወአልበሶ አልባሰ ሰናየ ሰናያነ ወአልፎቆም ስሌ ውስተ ማዕዱ ወነገሮ ዘከመ አስተርአየ ሎቱ ውእቱ ፈሪሳዊ ወሰሚዖ አንከረ መስፍን ፈድፋደ ወኮነ ንጉሥ ይሄሊ ከመ ገብረ ውእቱ መስፍን በስራይ አውሳ ውእቱ መስፍን ወይቤሎ አንሰ ኢየአምር ምንተኒ ስራየ እምኩሉ ዘዝቤ ወኢየአምር ከመ መኑ ውእቱ ዘአስተርአየ ለከ ወንጉሥኒ ኢደፈረ ይትናገሮ ነገረ ስሞ ቢሙራ እስከ በረሃ ጥንተ በእንተ ራእይ አላ ፈንኦ በትረ አብዩ ሳገሩ ወንዘ ይሐውር በፍኖት ውእቱ በፍኖት ውእቱ መስፍን አስተርአየ ሎቱ መልአከ እግዚአብሔር በአምሳለ ቅዱስ ለውስጢዮስ ወኮነ ይናገር ወይናዝዞ እስከ በጽሐ ሀገረ ጠራብሎስ ወበጺሖ ተሃባ እምኔሁ ወሶፋ ውስተ ቤቱ ውእቱ መስፍን ተአምሆሙ ለሰብአ ቤቱ ወነገሮም ዘከመ አስተርአየ ውእቱ ፈሪሳዊ ውስተ ቤተ እሞቅ እንዘ ይለብስ ልብሰ ወርቅ ወዘከመ ተጋይሮ ከመ ውእቱ ያድኅኖ ቤተ እሞቅ ወዘከመ አስተርአየ በውስተ ፍኖት ከአይበ እንዘ ይለብስ ልብሰ ወርቅ ወአይመረት ብእሲቱ ከመ ውእቱ ቅዱስ ለውንቴዎስ ወትቤሎ ለመታ ሰበትሬዮ ተአምሮኑ አውሳ ወይቤላ ወእምዝ አብአቶ ውስተ መካነ ስእሉ ለቅዱስ ለውንቴዎስ ዘበርዮ ይቤ ውእቱ ዝንቱ ዘአስተርአየኒ ሊተ ወእምዝ አካወት ሳጹነ ዘውስቴቱ ሥጋሁ ለቅዱስ ለውንቴዎስ ወርዮን ዘይለብስ ውስተ ውእተ ልብሰ ወርቅ ዘዚአሁ ወከሰተ ግልባቤ ገጹ ወጠየቀ ከመ ውእቱ ዘአስተርአየ ሎቱ እምነ እሞቅ ወተስእለ መስፍን እምነ ብእሲቱ በእንቲአሁ ወይቤላ መኑ ውእቱ ወነገረቶ ገድሎ ለቅዱስ ለውንቴዎስ ወወደሳ መስፍን ለቢጹ በእንተ ዘገብረ ዘንተ ወሰብሖ ለእግዚአብሔር ስቡሕ ልዑል ገባሬ መንክራት በላይ ለቅዱሳኒሁ ወእምዝ አዘዛ ለብእሲቱ ከመ ይታጽር ማዕጠንተ ወማዕቶተ ቅድሜሁ ወይእትኒ ኮነ ዘትገብር ከመዝ እስተአጥፍኦ እግዚእነ ለዲዮቅልጥያኖስ ከሃዲ ወእምዝ አመጹ ሎቱ ቤተ ክርስቲያን ወአፍለሱ ሥጋሁ ኀቤሃ ወአልበልዎ ውስቴታ ወቀደስዋ ለበዛቲ ዕለት ወኮነ እምነ ሥጋሁ ተአምር ወመንክር አብይ በረከቱ ተሃሉ ምስሌነ ለዓለመ ዓለም አሜን። ሰላም ለለውንቴዎስ ጸዋሬ መቅሰፍት በነፍሱ እስከ ተበልዐ ሥጋሁ ወእስከ ተበጽሐ ማይሱ ድኅረ ተአተተ እምድር ለዲዮቅልጥያኖስ ንጉሡ በዛቲ ዕለት ቤተ ክርስቲያኖ ቀደሱ ወአዕጽምቲሁ ባህርያተ ውስቴታ አፍለሱ ሰላም ለዮሴፍ ዘተብህለ አምሳሉ ለእግዚአብሔር መልአከ ኃይሉ ለዝህ ጠቢብ ጸዋሬ ዕውቅ መዝገበ ብዕሉ እንዘ የሃልዩ አዕጽምትየ ኩሉ አንቲ ውእቱ ማርያም ይብሉ ወበዛቲ ዕለት ኮነ ተስካሩ ለዮሴፍ ወልደ ያዕቆብ እስራኤል ወአስኔት ብእሲቱ በረከቶሙ ለይሃሉ ምስሌነ ለዓለመ ዓለም አሜን። ሰላም ለአስኔት ከመ ፀሐይ ጸዳላ ወከመ ጽጌረዳ ቀሊል እንተ ወጻት እምድረ ቈላ እለ ሴሰያ አንህት በአግራበ መንፈስ ተለዓላ ወእለ ቅጠላ ቼሃ ያኩስላ ውስተ ምድር ወድቃ ወጊብተ ተሃኩላ ወበዛቲ ዕለት ኮነ ተስካሮሙ ለሰማዕታት ወቶማስ ሊቀ ጳጳሳት ዘሀገረ እስክንድርያ በረከቶሙ ተሃሉ ምስሌነ ለዓለመ ዓለም አሜን። ወበዛቲ ዕለት ተስካሩ ለቅዱስ ቀዙሞ ሰማይ ዘእምሀገረ ጣሃ ዘላዕላይ ደወለ ግብጽ ወአብያጺሁ ምስሌሁ እግዚአብሔር ይማረነ በጸሎቶሙ ለዓለመ ዓለም አሜን። ወበዛቲ ዕለት ሆነ ተስካሩ ለቅዱስ ቢፋሞን ሰማዕት ወመስተጋድል ወቅዳሴ ቤተ ክርስቲያኑ ቀዳሚት እምአብያተ ክርስቲያናት እለ ተሐንጻ በስሙ በረከቱ ተሃሉ ምስሌነ ለዓለመ ዓለም አሜን። ሰላም ለቆዝሞስ ወለአሃዊሁ አምሃ ዘሀገረ ጣሃ ለቢፋሞን ሰላም ለተጋደለ ብዙኃ ከመ ኢይፍረይ አሜከላ ወሶከ በሊሃ ገራይተ ልብየ ያንጹህ ርሱሃ ወበዛቲ ዕለት ወረደ መንፈስ ቅዱስ ላዕለ ሐዋርያት እምድኅረ ዕርገቱ ለእግዚእነ ሎቱ ስብሐት በከመ አሰፍኦሙ ለሊሁን ዘይብል እፌኑ ለክሙ ካልእየ ጰራቅሊጦስ ዘይወፅእ እምኀበ አብ አንቱ ምስለ ንበሩ ወጽልዉ ሀገረ ኢየሩሳሌም እስከ ትለብሱ ኃይለ ማርያም
ፈጺሞ ኩሎ ሕገ ትስብእት እምድኅረ ትንሣኤሁ ይቤሎሙ ለአርዳዩ ሁሩ ወመሃሩ ሰኩሉ ምድር ወንዘ ታጠምቅዎሙ በሉ በስመ አብ ወወልድ ወመንፈስ ቅዱስ ወለቱ ስብሐት ለዓለመ ዓለም አሜን። ሰላም ለልደትከ በራቅሊጦስ አልፋ አባግዓ ትስስ ማኅበተ ገድፋ አመ ይዐርግ ወልድ ለዓለም እምነ ጽንፋ ከመ ይቤሎሙ ለእለ ስምዖን ሼፋ አፍየኑ ለክሙ ካልእ ተስፋ ሰላም ለልደትከ አምሳለ ነፋስ ረቂቅ ውስተ ጽርዕ አሐቲ ሀበሃለው ደቂቅ ጰራቅሊጦስ ኃያል ኃይል መንፈሰ ጸጋ ወጽድቅ ይሰደድ እምላኤ ጽልመተ ኃጢአት ጽፉ ሶበ ያስተሪ ስንከ መብረቅ ሰላም እብል ለአሰራዮሙ እምነዱ ውስተ አሐተኔ ደቂቅ ሀበተ አለሉ ጃሁ መንፈሰ ነሲኦሙ ለለ አሐዱ ሐዋርያት ለሰቢቅ አህጉራተ ዓለም ሆዱ ወሰማዕት ለሕማም ነገዱ ዘአቅረብኩ ማኅሌተ አዘችሪ ኃይላፈ ምለተ ጽምዱ ገዘፈ ለእለ አነብብ ተወከብ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ውኩፈ እምእለ ቡላን ዘተርፈ ነቢያት ቅዱሳን ሐዋርያት ሰባክያን ሰማዕታት ወጻድቃን ደናግል አዲ ወመላእክቱ ጉሃኑ ምንኮሳት ሄራን ባርኮ ባርኩ ጉባኤ ዛቲ መካን እስከ አረጋዊ ልሂቅ ወእምኑ ሕፃን ለዘጸሐፎ በክርታስ ወለዘአጽሐፎ እንዘ ይደርስ ለዘአንበቦ ወለዘተርጎሞ በልሳን ሐዲስ ወለዘሰምዐ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባይ ስውረ ይምሃረነ ኢየሱስ ክርስቶስ ሰላም ለኩም ጻድቃን ወሰማዕት እለ ያዕርፉ መዛቲ ዕለት ወወዕያነ ዓለም አንትሙ በብዙ ትዕግስት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ጭያነ ይንሣሞ ሰላም ለኩም ጻድቃን ዛቲ ዕለት ኩልክሙ እሉ አንስት በአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙተ ማኅፀነ ለክርስቶስ በሥጋሁ ወደሙ። በገድለ ጻድቃን ብሩካን ወበገድለ ሰማዕት መዋዕያን ዝተለመነ አምላክ ይለመነና በረከቱ ለእግዚእነ ኢየሱስ ክርስቶስ በረከታ ለወላዲተ አምላክ ይሃበና እማትና የመሐረግና ዝሞት መንግሥተ ሰማያት የወርሰና ነፍሰ አቡነ አስራተ ማርያም አቡነ ተወልደ መድኅን አርአያ ሥላሴ ወልደ ማርያም ነፍሰም ይምሐር ነፍሰም ይቀድስ ሀበተ ረሁበ ገነት ወሀበተ ነፍስ በረቱ ማኅደረ ሚረስ እንበል አቡነ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር አምላክ መፍቀርቲ እመቤታችን ቅድስት ድንግል ማርያም ደቂ ዓለም ቅዱሳን ከመይ ቀኒኹም ከመይ መጺኹም ከመይ ኣለኹም አሜን። ኩሉ ዝኽእል እግዚአብሔር አምላክና በአና ብለቆ ዝኸበረን ዝተመስገነን ይሁን። በድጋሜ ሎል እግዚአብሔር አምላክና ቅዳሴና ብሰላም ጀሚሩ ብሰላም ዝፍጸመና ክብረ ምስጋና ይብጽሐዮ። الشيخ عبد المطار تاريخنا زلون هاي تمر سمت مدبلنا عواتنا مزمران نوزون آمن بأبط المزمور وسلسلة الستان حبيرنا آمنا حافظنا بحبرات مزمر نآمن بآب ونعمل بوالد لوالد نآمن بآب ونعمل بوالد لوالد
ዝበሃለና በስመ አብ ወወልድ ወመንፈስ ቅዱስ አሐዱ አምላክ አይን እግዚአብሔር አቦታት ካህናት ዲያቆናት አገልግሎት እግዚአብሔር አቦታት አጌታት አሕዋት ሓትኩም ያለዎም ከመይ መጺኦም ከመይ ቀኒኦም አሜን ትብሉ ለባለን እግዚአብሔር አምላክና ከዋስና ፋለክ ሰዋስና ፋለክ ባና በደኩማት ዋለቱ ክርስቲያን ያጽሐዩ እግዚአብሔር አምላክና ከመለት ናበለት ከሰዓትና በሰዓት ካብደና ቢሆን ተኪው ነዛ ሕጅ ደውልና ዘለና ቦታና ንርከብ ስለዚህ ፈቃደ ክርስቲያን ያጽሐዩ وتملؤ كلهم منفس حيل نخلاتهم دما منفس حيل منفس قدوس ملؤهم زبل حيل قال كابجور حوالات معراف كلتا فقدر بعت زبل حيل قال نيشتي نبيتنا حيزنا هنكيد هنكيد نبيتنا زغون يورانا يحدثنا للنخيل نيشتي حيل قال حاصير تما هيدنا هنكيد نزيابير عملنا أمونغونا ترخيبو መንፈስ ቅዱስ ከምና ሐዋርያት መንፈስ ቅዱስ ስላኸለው ንዓናውን መንፈስ ቅዱስ ሪኢኹ ሕልናና እሙረናን ለዊጡ ሓዲሱ ነጥቃሉ ብቕዓት ኮይና ንርከብ ብፀጋ መንፈስ ቅዱስ ገይሩ ይደግፈና ይሕዋትና መምህር ሓጎስ እውን ኣብዚ ክዛረቡ ፀኒሖ ቀድማ ኣቢሎም ከም ብዝሓለፈ ከም ዝተጀመረ ናይ ፃዕዳ ኣምባ ስላሴ ናይ ምእካብ ወይ ከዓ ናይ ምውፃእ ዝሓለፈ ሰንበት ተጀሚሩ ኢሎምና ሕጂ እውን ኣሎ ይዘሩ ኣለዉ ኢሎምና ኩላህና እዞም ኣብዚ ትሪኡና ዘለኹም እዛ ቤተ ክርስቲያን እዚኣ እዛ ንሕና ሕጂ ንግልገለላ ዘለና ነዛ ቤት እዚኣ ንኽትህሉ ዝገበሩ ኣቦታት ንሳቶም እዮም ምክንያቱ ኣብቲ ገዳምት እንተዘይንመሃር ነርና ኣብቲ ገዳምት እንተዘይኮር ነይሩ ዘኩኖ ኣቦታት ኣብዚ ትሪእዎም ዘለኹም ኣብዚ ቤት እዚ ኣይ ዲያቆናትን ካህናትን እዮም ተረኽቡን እሞ እዚ ንረኽቦ ዘለና ኣገልግሎት እውን ኣይኮነ ነይሩ ኣይምረኸብናዮ እሞ ከዓ ናብ ስደት ክሳብ ስደት እዚ ናይቲ ገዳም ፍረ እዩ ስጋብ ስደት ዝበፅሑ ዘሎ ናይዚ ቦታ እዚ ፍረ ይኮነን ካይዳ ናይቶም ኣቦታት ዘሎ ኣብ ሰዓት እዚ እውን ናቶም ፀሎት እዩ ስጋብ ሕጂ ደው ኢልና ከም ንኸይድን ብምሕረቱ እግዚኣብሔር ኣምላኽ እውን ብምሕረቱ ጠሚቱ ኣብ ቤቱ ጠጠው ክንብል ዝፈቐደ ንሱ እዩ እምበር ብግብርና ኣነ ንስኻትኩምን ብግብርና ብጠጠው ክንብል نفسنا نفتشها نفسنا نحققها يقبعنا أتطوكنا اللي يقبعنا بزي مهنادو على እግዚአብሔር አምላክ ሁሉ ጊዜ ይነገረናል ናብ ቤት እግዚአብሔር አምላክ ክንመጽእ ኮለና እንታይ ኮይና ክንመጽእ ከም ዘለና በኸመይ ክንመጽእ ከም ዘለና ቃል እግዚአብሔር ጽቡቅ ገይሩ ይነገረናል ሁሉ ጊዜ ድማ ንማሪና በተ ትምህርቲ እንተራን ነፍስና ፈትሽናያ ኣብዚ ቤት ብተግባርና በካይዳና በስራሕና ብዘለና ህይወት ውሽጣዊ ህይወት ምስ እግዚአብሔር አምላክ ብዘለና ርክብ ኣብዚ ቤት ዝቕመጽ ንኸሎ ይንበቀሎ ኣይንበቀልና ነፍስና ክፍትሽ ባና እግዚአብሔር አምላክ መጨም ብምሕረቱ ጠሚቱ ናብ ዘብፅሐና ብዳግም ምስጋና ይሁን ነው ስለዚህ ኩላህና ነዚ በቲ ንበረኸት ናዕና ኣብ ጸሎቶም ንክዝክሩና በቲ እውን ነዛ ቤት እዚኣ ዘለና ንክትቅፅል እንተራ ኮይና እቶም ኣቦታት ተገዳም ትክዱ ስለዝኾነ በብዓቕምና እግዚአብሔር ብዝፈቐዶ ክንህብ እግዚአብሔር አምላክ ይደግፈና وتملؤ كلهم منفس حيل እዚ ቃል እዚ ሐዋርያው ካብሰው አንግልተን ልሳን አርዲት ዝኾነ ሐዋርያ ቅዱስ ወንጌላዊ ሉቃስ ዝጽሐፎ መልእክት እዩ ናመን ናብ ቴዎፍላ ዝበሃል ኣብ መቄዶንያ ትበሃል ከተማ ወይ ዓዲ ዝነበረ ንጉስ ወይ መራሒ ዝነበረ ዝጽሐፈሉ መልእክት እዩ ንሱ ድማ ስለምንታይ ተጻሒፉሉ እዚ ቃል እዚ ወይ ከዓ ንምንታይ ስለዝተደለየ ተጻሒፉ እዚ ኣብ ግብረ ሐዋርያት ምዕራፍ 1 ካብ ፍቅሪ 1 ጀሚርና ሓይሊ ቃንትራት መልኪና ኮይና ቴዎፍሎስ ኣብ ተቀዳማይ ጽሑፈይ ብዛዕባ ኢየሱስ ካብ መጀመርታ ሒዙ ክሳዕታ ንሰማይ ዝዓረገላ መዓልቲ ዝገብሮ ዝምሃሮ ኣዘንቴልካ ነይረ ኢሉ ጽሒፉሉ እዚ መልእክቲ ምዃኑ መጀመርታ መሰረቱ መልእክቲ ምዃኑ ዝመጽሓፍ እዚ ካብዚ ንርዳእ ምክንያቱ መልእክቲ ይልእኽ ስለዘሎ እጀ ኩሉ ግዜ ንሕና እንደኾነ ክንኸውን ከለና ለዚ በትናይ ቀደም ብደብዳቤ ንበሎ ወይ ከዓ በዚ ናይ ሕጂ ዘሎ ብናይ ማስ ሜድያ ዳይና ንገብር መጀመርታ ዳይና ንገብር
سلامتا شعونا بتزقبو سلامتا نبتنا من الأخذ دلنا مجمع سلامتا ننسى ويدما بزعبا حال نجر استسحب لي استجاب لهم حجي أذكرنا إحنا نبتز دلنا شعوب صحف دلنا صحف النسحب مالنا سلازي هاي قدوس وانجيلاوي لوقاس وانجيل صحيحو مجمع هذا السنة المسحب المالي نزلت يوم لازم بهال نقص مرحلة هاجر زنبري سلازي وانا لما نايكريستوس زانتا نايكريستوس مرو تاريخ كابتي لدتو كساب علقتو منفس كلنا حوالياتو سرلو بمرو كساب علقتو زنبري صحيحو مسرلو بوانجيل دس لازولا سلازي حبوسه كابون لعلي سلازي له أبلبو ناس لازولا بكا بفقري نايكريستوس لازي له ناتهم كومزا عمسلو نعود خاتلهم زغل زنورس انت عينت هيوت نير ومخون كمين هابعي نوري يخون نيرهم يخونوا إيلو سلازة حسبة ناتهم تاريخون كفلت سلازة له أجيرو لا آخر ليلو ناتو رسولكات سيحيبون على رسولكات سلما وانجلاو لما لك أخانتنا يكرسوس مجمّر تابزعا كرسوس عبقا حج لما بزعوات بلك ومزامرتو يتسحب هالكاللوخو إيلو جميرو مالتي أني ناي لما أنتي إذا هيلك على وتملو كلهم منفس حيل زبر زلقن كريستوس ندك أمزامرتو عبد الرزاق سرخمو أفولو منفس قدسو عبد العليو مسوارهم سيمتا مول سيمتات من السيامو نفس ما يتعرفوا تعرفون كلهم تايلون إنه نيابوي تسفى كسب سدلكم كاب يروسالم هيتوصو أبي يروسالم بتسفى تسبب يوزر هيلك قال كيران أتيلو بيخيلو إذا كيراني حدا نقل مجمّرها وريزة فترة أنت لا تملكيتنا بزعوان يا أبونا أدم تاريخ أنت لا تملكيتنا زينا ما خيلون أبونا أدم جو أبينا زلنا بملو يقولوا نقل تتبلع يبكى له هبتا ما أنصبون التفلت أمبرا كي تبلع كواز بلع خلا معلي نا يموت موت موت خيلون نقول آدم نايديرو قال كي أنا أتيلو إذا نقدر زحلو إذا نقدر زرماني تقرب للكائزوي بس هوانا كم كريستوس تايلون أبتا بيتي أبي يروسالم سنيهم تسبيني قال كي أنا نما صدقكم بدي قال كي أنا مسرد ما كلهم 119 بيتسب وهاي المصورة لا بيتكلموا كل زي نقدر نحكي 119 بيتسب حقينهم كي تعرفوا أبدا معرف حالة 3 ملكتنا ويننا ما تياس بها مبلغ 10 دخلت حوالي وين تشيمو نايهودا مدكات هون 119 بيتسب تأكل ونقلوا دين الماريم أما أكلوا ونقلا من هسكتوس في بيت دي عمد تسامعوا كما هذا تحوي صار على لسان زمسل قابل عليهم كعلمن قابل عليهم كوهادن قام نفسهم كوالا رسل رأيوا بس ما منفس حيلي تقبلوا وتملوا لهم منفس حيلي زولا واحد منفس حيلي تقبلوا أوشهم تقبلوا أما بلقنا كريستوس على قولنا سمعت أما بل 4 معطو كاب تنساعوا تعرف تنساعوا مالتي كاب عرقت رما أما بل 10 معطو منفس كدوس ليهم لهم بزوج مستير على لوزي بزوج متنتان زرليو عاب مستير على لوزي كن حتى نقرنا عنا تطور نقرنا صار ما انت أب 10 معلت من أخو نعنا كم نحنا كم زي كريستوس أنت هيدو مثالي أنت مستير على لوزي لازم عاد أب 10 معلتي كريستوس ما نفس كل سوم الأخو نحنا مبل 10 نقر وكان مبل 10 نقر كلهم نقر ملايت 9 تسعة أب قدوس ياريد أب تنكت نتايل أب سلام كمالات يوم نمودها 9 نقدر نتوم 9 نقدر من أي تحديو نفس ما يتحدى نقدر تفاعل نخدع نفسنا بندور إلى قدوس ياريد من كريستوس زمر لزمر له 100 نقدر جيرو زيارة عمله نعمل أوت بيتكلم أعطهم نيتنا قد حال ساعتنا ين ويقع سيدنا لكن عليو كابتن أمير أمنا وريلو كابتن من ورو وريلو سايقل لما لو كذا كان ناقدوا عليه سلبس زنبل نبت أمر يسوس
ዲያብሎስ ካብ ሰማይ ሰማያት ካብቲ መንበሩ ወሪዱ ተጓሒፉ እናበለ ዝነግረና ማለት እዩ ንሱ ወሪዱ መን ተተኪኡ አዳም ባል መበል 10 ነገር ወይ ከዓ መበል 10 መለእት ማለት እዩ ሙሉእነት ዘለዎ መበል 100 ነገር ኮይኑ ዝኣተወ መን አዳም ስለዝኾነ ነታ 10 መዓልቲ ንሕና መበል 10 ነገር መመላእታ መተካእታ ናይ ዝጠፈ ዝተፈጠርና ስለዝኾነ ንዑ ንኸመልክት መንፈስ ቅዱስ ኣብ 10 መዓልቱ ናብ ሃዋርያት ይይኽሎም ማለት እዩ ስለዚህ መንፈስ ቅዱስ ምስኣኸሎም ንኩሎም ድማ መንፈስ ቅዱስ መሎም መንፈስ ቅዱስ ክዛረቡ ከም ዝሃበውን ብኻልእ ቋንቋታት ክዛረቡ ጀመሩ ይብል መንፈስ ቅዱስ ብኻልእ ቋንቋታት ክዛረቡ ከም ዝሃቦ ብኻልእ ቋንቋታት ክዛረቡ ጀመሩ እንጂ ኣብዚ ንዓና ንእሽተይ ሒዝና ሕጂ እውን ንኸይድ እንታይ ኣሎ ብዙሕ ከምዚ መንፈስ ቅዱስ ስለዝወረደና ብኻልእ ቋንቋታት ብዘይሰምዑ ቋንቋታት ምዝራብ ዝብል መጽሓፍ ቅዱሳዊ ትምህርቲ ኣይኮነን ሃዋርያት በዚ ሰዓት እቲ ሰብ ዘይሰምዑ ቋንቋታት ኣይገበሩ ኣይምሃሩ ወይ ከዓ ኣይተገልፀሎም እንታይ ኢላ ነቲ ኩሉ ዓሌት ኣብኡ ዝነበሮ ብኻልእ ቋንቋታት ዝዛረብ ዝነበረ ንኩሉ በብቋንቁ ንክገብርዎ ንኸረድእዎ ካልእ ቋንቋታት ተገልፀሎም ኣብ ርእሲ ድማ ካልእ እንታይ ተገሊፅሎም ናይ ሓይሊ ቋንቋ ናይ ብርትዐ ቋንቋ ናይ ፍልጠት ቋንቋ ናይ ጥበብ ቋንቋ ተገሊፅሎም እጂ ሓደ ሰብ ቋንቋ ስለዝፈለጠ ጥራሕ እጂ ኩላና ኣብዚ ዓዲ ካብኻዮ መፂና ካብ ኤርትራ ስደተኛታት ኢና ቋንቋ ናህና ኣለና ግን ኣብዚ ዓዲ መፂና እዚ ቋንቋ ናይዚ ዓዲ ቋንቋ ብግቡእ እንተዘይተማሂርና ክንጥቀመሉ ንኽእል እቶም በብስርዓቶም በብኣካይዶም ዘለዎም ብኸመይ ሰብ ክፈልጦ ከም ዝኽእል ብኸመይ ክርዳእና ከም ዝኽእል ብኸመይ ሰሚዑ ነቲ ዝበሃል ዘላዮ ተረዲኡ ክምልሰልናስ ይኽእል እንተዘይተማሂርና ሓደ ቃል ንበይኑ ሓደ መቲእና ሓደ ቃልቃበት ሓደ ንበይኑና ሰብ ክርዳእና ክእል ሃዋርያት ግን ነዚ ግቡእ ነቲ ቋንቋታት ዝተገልፀሎም እውን እንታይ ከም ዝበሎ ጥበብ ዝመልኦ ቋንቋ ከም ዝተገልፀሎም እዩ ዝገልፀልና ናይ ኢሎም ኣይሁድ ነዚ ነገር እዚ ምሳሌ ብኻልእ ቋንቋታት ብ72 ቋንቋታት ክዛረቡ ምሰምዕዎም እዚኦም ጉዕሽ ሰዋሰት እዮም ሰኺሮም ንጎም ሓደፍተ ዝብሉ ዘለዉ ኣብዚ ኾነ ዝተውዕለላ ዝግባአና እንተ ደ ቋንቋ ዘይትሰምዖ ቋንቋ ትዛረባ ኣለኻ ኮንካ ብስኽራን ወይ ከዓ ካብ መንፈስ ቅዱስ ወፃኢ ንኣምበር ናይ መንፈስ ቅዱስ ኣይኮነን ሃዋርያ ቅዱስ ጳውሎስ እንታይ ኢሉ ብቋንቋታት ትዛረብ ዝትርጉም እንተዘይሃልዩ ወይ ነቲ ቋንቋ ዝዛረቦ ዘሎ ሓድሽ ቋንቋ ዝዛረቦ ዘሎ ንሱ ንዑ ዝትርጉመሉ ካልእ ሰብ እንተዘይሃልዩ ዝሰቕበል ንምንታይ ይስቕበል ኢሉ ምክንያቱ መጀመርታ ቋንቋ ዝተዋህበሉ ምስጢርን እቲ ናቱ ዘድልየሉ ምክንያት ንኩሉ ንምእማንን ናብ ክርስቶስ ንምብፃሕ እዩ ቤተ ክርስቲያን ሓደ ዕላማ ኣለዎ እሱ ናይ መወዳእታ ዕላማ ካልእ ዕላማ የብላ ካልእ መሰረታውያን ከምዚ ወርብሬድ ይብሉ ከም መቀራረቢ ወይ ከዓ መዳለው ንኣምበር ሓንቲ እያ ናይ መወዳእታ ዕላማ ናይ ቤተ ክርስቲያን ሓንቲ እያ ንሳ ድማ ኩሉ ሰብ ስጉኡ ተነሲኡ ስጉኡን ደሙን ቆሪቡ እንታይ ንኽኸውን ኣብ መንግስቲ ኣምላኽ ንክርስቶስ ሓደ ኣካል ኮይኑ ምባል ኩሉ ፃዕዳ ቤተክርስቲያን ዝግበር ኣብ መንግስቲ ኣምላኽ ንምውራስ ዝኣምበር ካልእ ወላ ሓንቲ ምስጢርን ትርጉምን የብሉ ስለዚ ነዚ እንተ ደኣ ኮይኑ ክርስቶስ ንሃዋርያት ዝገለፀሎም 71 ኣብቲ ርእሲ ዝነበሮም ቋንቋ 71 ቋንቋ ዝገለፀሎም ምክንያት እንታይ ነቶም ዝተረፉ ዓለም ነቶም ኩሉ ዓሌታት ኣብ ወንጌል ማቴዎስ ምዕራፍ 28 ካብ ፍቅሪ 19 ጀሚሩ ዘሎ እኖ ኩሉ ናብ ከሉ ዓለም ኪዱ ንኩሎም ኣሕዛብ ድማ ብስም ኣብን ወልድን መንፈስ ቅዱስ እናጥመቁም ደቂ መዛሙርተ ይገብርዎ ዝኣዘዝክዎ ድማ ንክሕልው መሃርዎ እታ ቀዳመይቲ ነታ ቋንቋ መግለፂ ዝኾነቶ ንክርስቶስ ዝሃበቶ እዚኣ ናብ ኪዱ ኢልዎ ናብ እስራኤል ኪዱ ናብ ነነገድኩም ኪዱ ኣይበሎሙ ሃዋርያት 12 ሃዋርያት ካብ እዮም ካብ ነገደ እስራኤል ካብ ውሽጢ ነገደ እስራኤል ካብ ወፃኢ 12 ሃዋርያት ኣይመረፀን ክርስቶስ ስለዚ ብምንታይ ምዛረቡ ነይሮም ብዕብራይስጥ ከም ዝዛረቡ ነይሮም ኩሎም 12 ሃዋርያት መጀመርታ ቋንቋ ድዩ ዝበሃል ዕብራይስጥ ነይሩ ክሰዶም እንተ ደኣ ኮይኑ ናብ ኩሉ ዓለም ኢሎም ዘሎ ናብ ኩሎም ኣሕዛብ እስራኤላውያን ህዝቢ ተባሂሎም ዝፅውዑ ነይሮም ካብ እስራኤላውያን ወፃኢ ካብ እግዚኣብሔር ኣምላኽ ዘይኣምኑ ዝነበሩ ህዝብና እንታይ ባሎም ዝፅውዑ ነይሮም
أحزاب تبايلهم سوونيهم سلازي نزال جريزة كله كيرنا كل عالم كيرنا نخلو سب نخلو أحزاب بسم آبل ولي من بس كل سنة أقوم لك ما زامر يدورون كلهم قالوا حالنا جريد اليوم الله نتسب زخنوه نخلو خردهم تراوينه هاقول لهم أنا يتسبب لهم يتسبب زمان يتسبب سباق زي كونه أنا يتسبب زلوا فلت زلوا نعم يتخمر الزنا زلوا بأنقان كم زلوا للهوايات سواء حال نفتر السنورم سواء حال القنقع سواء كنت القنقع وين له لابد على كحيله أنا يتسبب أولس حال نجد فسمو تاريخ الله أم عارف فاوس زبان أم نجريح شعور يفلسف الناس زنبله حلو أم نعمل هو تعوض زمن خلص لبور بتحيله خير أما أقولهم ترخيبوا كلهم تأميرهم تقوبات تأميرهم دلني يوم بقبضنا يقولوا تي بصلاتهم أبني أم قطعوا بقولوا يعاتهم بزحت أمانة غيرهم كابتن بزحت أمانة شلون تسوي عم صدور حالنا مو بقى يدميروا نزين تفلت عامله نزين تفلت عامله نعمله سلسلة قبل الله نعوم مثلا الوارث أستورس نعوم مسيلو مسام كسر الجميل شو حتى الجميل زيهم شو مسالو إزرع كم يسولو زي تفلت عامله حلل زي تقول سلام سولو أبو غدا زي تفلت عامله خصلوا زلهم أنت لا ألحنكم أنت لا خبزي حميد مزلهم تفويسكم زي تعاملوا ليهم وأنا أمن سولو نسون صورة اللي بس وحبوا نايك أكيدان نايقولوا من تسكت نهارات يروحوا ما توصوا دويا تنسو أجاني توصوا يروح سلسلة هارات صورة صورة ترهم مسيرون تجرو سألي ناكل شخص سألي بسم يسوع كريستوس نحن نتكلم زليلو كان زلو كيرو شو أزي خمسة جوارا كل ما يسوع كريستوس في باليلو تجرو بسم كذو ناب كريستوس ناموس بس كيرو سلسلة تقدم مسألة أو أنقع مجلسي ويكاس تقدم سلمونة تاي نقول العالم والبسا وين كان نسمع ضمن عربيمو زي ما عملنا منهج قدوس منهج تبر منهج حي منهج تبعت استمروا هارة نحاول أقول له يموتنا أقول له كسرنا حاجة أوجتنا نزهو سنا نعوم ما نحاوزه نعوم ما تزغو نعوم كواجع يزغون أوجتنا منهج حي منهج سكة منهج تبر كل خلنا زي ما عملنا بمنهج قدوس هذا زورة أبو أبلنا يا ولد كما هرنا أبو بنحضرنا وسمعت كتابي ولا تقول مسار كتاب صباح لما كلنا هنفتح صوم هارياتي لو زمرنا لسنا عن هاريات نزمن تسكت بستقبلوا بجمع تسجبروا كل كتب مهارو بجمع تسرحهم تجمروا بصوي سلازي هذا صباح سباب عدد 4 ويكحهم عدد هم مشتى نحامل السعر اللي مالتي صوم هاريات صباح بجمري كلنا نكتب الله سواء كرساني كورلنا شيء نوحدناكو صباح كين سلاق بحال بزعدي ويدما بعد ما نفس قدوس أندرين في سلاق بصري كراي تعالتي منفس قدوس ورد الدبلو زعد بزخون حفشاوي زين عبيات بيت كريستيانات ناي بملئن ناي إرترا ارتوخصو هذا بيت كريستيان عبت ناي حولت ناي دنوشكي عتين سفزلوا صباح دما بقبو عبزي زيادة لنا ساعة 10 حدا عبزي ترخيبنا مزمرنا كومونا بوثات حزنا عبزي فلوسة الشركة برنامج على مالتيو إحنا عسي كل أنتن ناي أرثوذكس تو هذا بيت كريستيان ناي مدو أمنتها لأننا كأمنت تفعل تقولو ويدما أخين كمستناتهم وعلت بوعلت يكونوا حفشاوي مس الرخابي مستينا إحنا قدم حجي بلو حبيرنا يا نبرنا مستحبت يوم فيتي هي نايت محبرنا أبيات بيت كريستيانات حفشاوي حضرت نايتن أبيات بيت كريستيانات حجي بستخدمنا جزيز رخبنا سبات أبز مسينا كابز ساعة 10 حدا أديتات رخيبنا حدا 10 زبالة صنيرو كون مزمران إسراد هون اللونا كهنات هنا اللونا ومعسنا كيدنا تخيلكن باشا حسكن كتمزرع تحتنا نحطد زيادة لكن معلتي نوي حزناكن سلزنا بدنا زيادة عملنا زيادة عملنا أبونا أصلاة مريم أبونا
ወልደ መድህን አርአያ ሥላሴ ወልደ ማርያም ወሰን ሐር ንበር አቡነ ዘበሰማያት